ምዕራፍ ሓሙሽተ ብዙሓት ህዝቢ ቃል ኣምላኽ ክሰምዑና ተደፋፍኡ ከለዉ ኢየሱስ ኣብ ገምገም ባሕሪ ጌንሳሬት ደው ኢሉ ነበረ። ኣብቲ ገምገም ባሕሪ ኸኣ ኽልተ ጃልባ ደው ኢለን ረአየ። እቶም ገፈፍቲ ዓሳ ድማ ካብኣተን ወሪዶም መርበቦም ይሓፅቡ ነበሩ። ካብተን ጃላቡ ኣብ ሓንቲ ኤን ኣብታ ናይ ስምዖን ደይቡ ካብ ምድሪ ቑሩባ ርሕቕ ከብላ ለመኖ። ኣብታ ጃልባ ተቐሚጡ ድማ ነቶም ህዝቢ ምህሮም ነበረ። ዘረባኡ ምስ ወድአ ኸኣ ንስምዖን ናብቲ ዓሚቕ ባሕሪ ቕርብ በል እሞ ዓሳ ኽትገፉ መርበብኩም ኣውርዱ በሎ። ስምዖን ከኣ መምህር፣ ምሉእ ለይቲ ጽዒርና ዝሓዝናዮ የብልናን፣ ከም ቃልካ ግና ነዚ መርበብ ኣውርዶ ኣለኹ ኢሉ መለሰሉ። ከምኡ ምስ ገበሩ ኸኣ ኣዝዩ ብዙሕ ዓሳ ሓዙ። እቲ መርበቦም እውን ክብተኽ ጀመረ። ነቶም ኣብታ ኻልኣይቲ ጃልባ ዝነበሩ ብጾቶም ከኣ መጺኦም ኪድግፍዎም ብምልክት ጸውዕዎም። መጺኦም ድማ ንኽልቲአን ጃላቡ ጥቓ ምጥሓል ክሳብ ዚቐርባ መልእወን። ስምዖን ጴጥሮስ ነዚ ምስ ረአየ ኣብ ብርኪ ኢየሱስ ተደፊኡ ጐይታይ፣ ኣነ ሓጥእ ሰብ እየ እሞ ኻባይ ርሓቕ በሎ። እዚ ኸኣ ንሱን ኵሎም እቶም ምስኡ ዝነበሩን በቲ ኺገፉ ኸለዉ ዝሓዝዎ ዓሣ ስለ ዝተገረሙ እዩ። ከምኡ ነቶም ሰብ ብርኩ ዝነበሩ ደቂ ዘብዴዎስ ያዕቆብን ዮሐንስን ተገረሙ። ኢየሱስ ከኣ ንስምዖን ኣይትፍራህ፣ ካብ ሕጂ ንድሓር ገፋፊ ሰብ ክትከውን ኢኻ በሎ። ንሳቶም ከኣ ጃላብኦም ናብ ምድሪ ኣውፂኦም ንዅሉ ሓዲጎም ሰዓብዎ። ኢየሱስ ካብተን ከተማታት ኣብ ሓንቲ አን ከሎ እንሆ ለምጽ ዝመቕሎ ሓደ ሰብ ኣብኡ ነበረ። ንኢየሱስ ምስ ረአዮ ኸኣ ብገጹ ተደፊኡ ጐይታይ፣ እንተ ደሊኻስ ከተንጽሓኒ ትኽእል ኢኻ ኢሉ ለመኖ። ኢየሱስ ድማ ኢዱ ዘርጊሑ ድላየ እዩ፣ ንጻህና በለ ተንከፎ፣ እቲ ለምጽ ድማ ብኡብኡ ሓደጎ። ንሱ ኸኣ ኺድ፣ ሰብነትካ ብኻህን ኣመርምር፣ ስለ ዝነጻህካ ድማ ንኣኣቶም ምስክር ምእንቲ ኺኾኖም ከምቲ ሙሴ ዝኣዘዞ ሰው እምበር ንሓደ እኳ ኣይትንገር ኢሉ ኣዘዞ። ዝናኡ ግና ኣመና ገኒኑ ተሰምዐ። ብዙሓት ሕዝቢ ኸኣ ኺሰምዕዎን ካብ ሕማሞም ክፍወሱን ናብኡ ተኣከቡ። ንሱ ግና ናብ ምድረ በዳ እናልገሰ ይጽሊ ነበረ። ዓደ መዓልቲ ኢየሱስ ክምህር ከሎ ካብ ኵሉ ዓድታት ገሊላን ይሁዳን ከምኡውን ካብ ከተማ ኢየሩሳሌምን ዝመጹ ፈሪሳውያንን ምህምራን ሕጊ ናብኡ ተቐሚጦም ነበሩ። እቲ ሕሙማት ዘይሕውየሉ ኃይሊ እግዚኣብሔር ከኣ ነበሮ። እንሆ ኸኣ ገለ ሰባት ሓደ መጻጒዕ ሰብኣይ ብዓራት ጸይሮም ኣምጽኡ፣ ኣብ ቤት ኣእትዮም ከኣ ኣብ ቅድሚኡ ኼንብርዎ ይደልዩ ነበሩ። ካብ ብዝሒ ሰብ ዚኣክል ከመይ ገይሮም ከም ዘእትውዎም ትጨነቖም ከኣ ናብ ናሕሲ ደየቡ እሞ ጡብ ኣፍሪሶም ምስ ዓራቱ ናብ ማእከል ኣብ ቅድሚ ኢየሱስ ኣውረድዎ። ኢየሱስ ከኣ እምነቶም ርእዩ ኣታ ሰብኣይ ሓጢኣትካ ተሓዲጉልካ እዩ በሎ። መምህራን ሕግን ፈሪሳውያንን ድማ እዚ ንእግዚኣብሔር ዚጸርፍ ዘሎ መን እዩ? ብዘይ ከኣምላኽ በይኑኸ ሓጢኣት ኪሓድግ ዝኽእል መን እዩ? እናበሉ ኺሓስቡ ጀመሩ። ኢየሱስ ከኣ ሓሳባቶም ፈሊጡ ከምዚ ስዕብ በሎም፣ ስለምንታይ ብልብኹም ከምዚ ኢልኩም ተሓስቡ? ኣየና ይቐልል፣ ሓጢኣትካ ተሓዲጉልካ እዩ ምባል ዶ ወይ ተንስእ እሞ ኺድ ምባል? እምበኣር ወዲ ሰብ ኣብ ምድሪ ሓጢኣት ኪሓድግ ሥልጣን ከም ዘለዎ ምእንቲ ኽትፈልጡ ኢሉ ነቲ ልሙስ ንኣኻ ግና እብለካ ኣለኹ ተንስእ እሞ ዓራትካ ኣልዒልካ ናብ ቤትካ ኺድ በሎ። ንሱ ድማ ብኡብኡ ኣብ ቅድሚኦም ብድድ ኢሉ ነታ ደቂሱላ ዝነበረ ዓራት ኣልዒሉ ንኣምላኽ እናመስገኖ ናብ ቤቱ ኸደ። ኵሎም ተገረሙ፣ ፍርሃት እውን ሓደሮም። ሎምስ ግሩም ነገር ርኢና እናበሉ ኸኣ ንኣምላኽ ኣመስገንዎ። ድሕሪ እዚ ድማ ኢየሱስ ወፀ። ሌዊ ዚበሃል ተቐባል ቀረጽ ኣብ መደበር ቀረጽ ተቐሚጡ ረአየ እሞ ሰዓበኒ በሎ። ተንስኡ ኸኣ ንዅሉ ሓዲጉ ሰዓቦ። ሌዊ ድማ ንኢየሱስ ኣብ ቤቱ ዓብዪ ምሳሕ ገበረሉ። ብዙሓት ተቐበልቲ ቀረጽ ካልኦት እውን ምስኣቶም ኣብ መኣዲ ተቐሚጦም ነበሩ። ፈሪሳውያንን እቶም ወገኖም ዝኾኑ ምህምራን ሕግን ድማ ንደቀ መዛሙርቱ ስለምንታይ ከ ምስ ተቐበልቲ ቀረጽን ሓጣኣንን ትበልዑን ትሰትዩን ኣለኹም እናበሉ ኣዕዘምዘሙሎም። ኢየሱስ ከኣ ንሓኪምሲ ሕሙማት ደኣ እምበር ጥዑያት ኣይደልይዎን እዮም፣ ንሓጣኣን ናብ ንስሓ እምበር ንጻድቃን ክጽውዕ ኣይመጻእኩን ኢሉ መለሰሎም። ንሳቶም ድማ ደቀ መዛምርቲ ዮሐንስ ብዙሕ ሳዒጾሙ ጸሎቱን ይገብሩ፣ ደቀ መዛምርቲ ፈሪሳውያን እውን ከምኡ፣ ደቀ መዛምርቱኻ ግና ይበልዑን ይሰትዩን በልዎ። ኢየሱስ ከኣ ንስኻትኩም ዶ ንዕሩኽ መርዓዊ እቲ መርዓዊ ምስኣቶም ከሎ ኸተጽምዎም ይከኣለኩም እዩ? ግናኸ እቲ መርዓዊ ኻብኣቶም ዚውሰደለን መዓልትታት ኪመጻ እየን እሞ
شعوبتن معلتتات اتئن كيس اومو ايوم بلوم كمزيلو دماء مسل اللوم حدش كراس عالبا ابلاي كدان زيل قب حدو كوايل بون انت زيكونس اتحدش ملقبا مستبلاي سلا زيل قب اتحدش كراس ملقبا نتبلاي قدو نحدش وينون اب ارقوت احربت زي عرق يلوون انت زيكونس اتحدش ويني نت احربت يقدو نسوني فسس احربت دماء يبلاشو نحدش وينس اب حدست احربت ايوم زي عرقو كرام وينساتيو نتخرام وينداء طعم ايو يبلنبر حدش وينزي دلي يلوون